سلام كمي صنحو كورات تخاتاتلتي نزي ساعات زحارنا يوم حصرتن اواناوي زولنا يوم زيناتات حينالكم مصينا لنا نختكاتلنا دما نعدم فلما قندنا توتاتو اوغاندان تقمت ኤርትራውያን ዘውጻታ ገደስ መልእክት ዝምልከትን ፕሬዚደንት አሜሪካ ዶናልድ ትራምፕ ኣብ ሶማሊያ ዝኣዘዞ መጥቃዕቲ ድሮን ዝምልከትን አብይ መሐመድ ፕሬዚደንት ብልጽግና ኮይኑ ከም ዝተመረጸን ዶክተር ደብረጽዮን ገብረ ሚካኤል ተቃውሞ ኣማኻሪ ካውንስል ትግራይ ብፕሬዚደንት ክልል ትግራይ ጌታቸው ረዳ ከም ተጀመረን ዝብሉን ካልኦትን ኣለውና ክስካብ መወዳእታ ሓቢርኩና ብምጽናሕ ነዛ ቻናል ሳብስክራይብ ላይክ ሸር ብምግባር ክጅምርዎ ብኽብሪ ንዕድመኩም ዶናልድ ትራምፕ ኣብ ሶማሊያ ኣብ ልዕሊ ሓደ ጉጅለ እስላማዊ መንግስቲ IS ወታደራዊ መጥቃዕቲ ኣየር ክፍጸም ከም ዝኣዘዘ ተዛሪቡ እቲ ፕሬዚደንት ኣብ ማሕበራዊ መራኸብታት እዞም ኣበዓልታት ተሓዊኦም ዝረኸብናዮም ቀተልቲ ንኣሜሪካን መሻርክታን ስጋኣት እዮም ክብል ገሊጹ እቶም መጥቃዕትታት እቶም ኣብ ሸበርቲ ዝርከቡ በዓልታት ዕንዮም ብዝኾነ ይኹን መንገዲ ንሲቪልያ ዘይተጎድሉ ዝፍጸም እዩ ክብል ገሊጹ ትራምፕ ካብቶም ዕላማ ዝኾኑ ሰባት ስሞም ዘይጠቐሰ ኮይኑ እቲ ፕሬዚደንት ግን ነቲ ጽሑፍ ከምዚ ክብል ይዛዚሙ ንዳዓሽን ካልኦት ንኣሜሪካውያን ኩሎም ዘጥቅዑን ክንረኽበኩም ኢና ክንቀትለኩም ኢና ድማ ዝብል መልእኽቲ ክንሕልፈልኩም ኢና ቤት ጽሕፈት ፕሬዚደንት ሶማሊያ ሐሰን ሼኽ መሐመድ ኣብ ኤክስ ዘርግሖ ጽሑፍ ኣሜሪካው ሰሜናዊ ክፋል ሃገር ዝርከቡ ላዕሎት ኣመራርሓ IS ዕላማ ዝገብር መጥቃዕቲ ከም ትፍጽም ሓቢሩ እቲ ቤት ጽሕፈት ኣሜሪካው ቃልሲ ኣንጻር ዓለም ለኻዊ ሽበራ ትገብሮ ዘላ ነቐዘይሉ ደገፍ ኣፍልጦ ከም ዝህብን ኣብ ትሕቲ ወሳኒ መሪሕነት ፕሬዚደንት ዶናልድ ትራምፕ ቀጻሊ ተወፋይነት ከም ዝህልዎም ገሊጹ እቲ ጽሑፍ ብተወሳኺ ነዚ ስርዓት ኣብ መንጎ ሶማልያን ኣሜሪካን ኣብ ምምካት ስጋታት ኣኽረርቲ ዘሎ ሓያል ጸጥታዊ ሽርክነት ዘድድል እዩ ክብል ገሊጹ ሚኒስተር ምክልኻል ኣሜሪካው ዝሃቦ መግለጺ ናይ መጀመርታ ገምጋም ናብቲ መጥቃዕቲ ነፈርቲ ብዙሓት ኦፕሬተራት ከም ተቐሰሉን ዝኾነ ሲቪል ከም ዘይተጎድኡ ይሓቢሩ بخالي زينانا دما قدم أبيل استزازم وددر تروفي بارلما إيرتراوي بروفيشنال تقداماي بشكليتا بنيام غرماي مسبول ساعت 10 وددر زازيمو صبو عدل بنيام غرماي ሚኒስተር ጥዕና ኡጋንዳ ካምፓላ ለበዳ ኢቦላ ከም ዘጋጠመ ረጋጊጹ እዚ ድማ ድሕሪ ሞት ሓደ ወዲ ተባዕታይ ነርስ ብ29 ጥሪ 2025 እዩ እቲ ሕማም ፈለማ ሰዓል ዝመስል ምልክታት እኳ እንተነበሮ ድሕሪ ግን ብዙሕ ናይ ጥዕና ጸገም ኣጋጢምዎ ኣብ ሃገራዊ መወከሲ ሆስፒታል ድማ ከም ዝዓረፈ ገሊጹ እዚ ድማ ብኢቦላ ከም ተለኸፈ እቲ ምርመራ ዘረጋግጽ ሰበስልጣን ጥዕና ሃገር ኡጋንዳ 30 ሰራሕተኛታት ክንክን ጥዕና ዝርከብዎም 44 ውልቀ ሰባት ንሕክምና ክንክል ተላልዮም ኣለዉ እቲ ሚኒስተር ዝኾነ ይኹን ጥርጥር ምስ ዘጋጠመ ኣብ ለበዳ ኢቦላ ኣብ ቁጥር ከም ዘለ ረጋጊጹ ምልክታት ናይ ዝሕማም ድማ ሕማም ርእስን ተምላስን ቃንዛ ጨዋዳን እዮም بخالي زينانا دما دكتور أبي محمد بريدن بلصقنا بارتي بمخان كم استمرت تغليصو مبل سالساي معلت زحاجه سروع غواي بلصقنا بارتي أبي محمد بريدن بلصقنا بارتي خون بولعل دمص خم استمرت منغستاو تلفزيون ኢትዮጵያ ሎሚ ጸብጺበን بخالي زينانا دما ኣብ ትግራይ ኣማኻሪ ካውንስል ከም ዝተጣየሸ ተገሊጹ ኣብቲ ሎሚ መሰረቲ ኣማኻሪ ካውንስል ካብ ግዜያዊ ምምሕዳር ትግራይ ሲቪል ማሕበራትን ውድባት ፖለቲካን ዲያስፖራ ትግራይን ምሁራት ሕግን ሓይልታት ጸጥታን ዝሓዘ ኣማኻሪ ካውንስል ኣብቲ ምስረታዊ ውድብ ሳልሳይ ወያነን ጸጥታ ትግራይን ዘይተረኸቡ እንትኾኑ ኣብ ቀጻሊ ንኽርከቡ ድማ ጻውዒት ከም ዝተገበረሎም ተገሊጹ زخوركم من زخوركن تخاتلتنا نساعد حزنا يم حبريتات نتم كتكاتلوم صراحكم مسل نيرم ابزغص البخالات حبريتا خصام نراقب سلامنا تمننا ببذل لكم سلامنا عاقم يكون سلام